سلام زخبركم سمعتنا كم يوعلكم نلومي قدام شو من تمجابيت كلتا شان 25 استدالو حدشت زيناتات حيزنا لكم قريبنا لنا مكتالكم من عدمنا فلما رستاتو أم برقاوي يوكرين أب حدا ليتي استفتصم مدقعتي ترامب مس يوكرين أب زقبرو متفنا إن روسيا إجدا قرص كجبر يفرارحا إيران ترامب بزعبا دردر بروغرام نيوكلير زصحفو دبدابي كم زي بصحا غليصا زخبركم سمعتنا أرستاتي نيرو نابقن زرزرات خنبلكم ምብራቃዊ ዞባ ዩክሬን ብሓደ ለይቲ ብዝተፈጸመ መጥቃዕቲ ብውሕዱ 14 ሰባት ተቐቲሎም ኣገልግሎት ህጹጽ ረድኤት ዩክሬን ትማሊ ሰንበት ኣብ ዝሃቦ መግለጺ ሓይልታት ሩስያ ዓርቢ ምሸት ኣብ ምብራቃዊ ዞባ ዶኔሲ ትርከብ ከተማ ብምብቅዖም 11 ሰባት ክሞቱ ከለዉ 30 ድማ ቆሲሎም ኣገልግሎት ህጹጽ ረድኤት ወሲኹ 8 ደርቢ ዘለዎም ህንጻታት ኣፓርታማታት ሓደ ምምሕዳራዊ ህንጻን 30 መኻይንን ክሳራ ከም ዘጋጠመ ሓቢሩ ፕሬዝዳንት ሕቡራት መንግስታት ኣሜሪካ ዶናልድ ትራምፕ ንሩስያ ቀረጽ እገዳ ክትገብር ዘፈራርሕ መግለጺ ኣውጽኡ ንሞስኮ ካብቲ ወሪራቶ ዘላ ሃገር ዩክሬን ይድግፍ እዩ ዝበሎ ክሲ ኣብ ዝቐርበሉ ዘሎ እዋን እዩ ትራምፕ ኣብ መንጎ ሩስያን ዩክሬንን ከም ገባሪ ሰላምን መንጎኛን ኮይኑ ከገልግል ዕላምኡ ብተደጋጋሚ ገሊጹሎ እዘን ዳሕረዋይ ካብ ለካቲት 2022 ጀሚራ ንዝፍጸም ሙሉእ ወራር ክትምክታ ጸኒሓ እያ ፕሬዝዳንት ኣሜሪካ ዶናልድ ትራምፕ ኣብ ልዕሊ ዩክሬን ንውዕል ሰላም ንምድፋእ ዘለዎ ኣቀራርባ ንቐፌቱን ሕዲሱ ምስ ሞስኮ ምስራሕ ቀሊል ከም ዝኾነ ገሊጹ ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፉ ክሳብ ኣብ ስምምዕ ሰላም ዝብጻሕ ኣብ ልዕሊ ዩክሬን እገዳ ቀረጽን ክገብር ብትሪ ሓስብ ከም ዘሎ ገሊጹ ትራምፕ ናብ መራሒ ኢራን ብዛዕባ ኒውክለራዊ ፕሮግራም ምስ መሪሕነት እቲ ሃገር ክዘራረብ ዝሓትት ደብዳቤ ከም ዝለኣኸ ድሕሪ ምግላጹ ኢራን ክሳብ ሕጂ ካብ ፕሬዝደንት ዶናልድ ትራምፕ ደብዳቤ ከም ዘይበጽሓ ገሊጻ ትራምፕ ንላዕለዋይ መራሒ ኢራን ዓሊ ካሚነይ ደብዳቤ ከም ዝሰደደ ድሕሪ ምግላጺኡ ዝርእይቶ ዝህቦ ዘሎ እዚ ድማ ምስ ቴህራን ብቕልጡፍ ዝስጉም ዘሎ መደብ ኒውክለራዊ ንምግዳእ ምስ ቴህራን ዝግበር ሓድሽ ስምምዕ ክካየድ ሓቲቱ ሚኒስትሪ ጉዳያት ወጻኢ ኢራን ቴህራን ካብ ዋሽንግተን ኣብ ትሕቲ ከቢድ እገዳ እንተቐጺላ ምስ ኣሜሪካን ኒውክለራዊ ድርድር ክካየድ ዝብል ተስፋ ነጺጉ ምምሕዳር ትራምፕ ኣብ ወርሒ ጥሪ ስልጣን ካብ ዝሕዝ ንድሓር ከም ኣካል ናይቲ ዝለዓለ ጸቕጢ ኣብ ልዕሊ ኢራን ኣብ መርበብ ነዳዲ እቲ ሃገር ሓዊሱ እገዳታት ኣንቢሩ መንግስታዊ ማዕከናት ዜና ኢራን ነቲ ርእይቶ ትራምፕ ብኡ ንብኡ ኣልዒለንኦ እዚ ርእይቶ እዚ ካብቲ ገለ ክፋላት ናይቲ ባዕርቢ ኣብ ዝተመሓላለፈ ቃለ ምሕተት ፎከስ ቢዝነስ ንዊስ ዝተዋሃበ ኮይኑ ካብ ቤት ጽሕፈት ካሚ ዝኾነ ደብዳቤ ከም ዝበጽሐ ዝረጋገጽ መረጋገጽ እኳ እንተዘይሃለወ እቲ ቃለ ምሕተት ሰንበት ሙሉእ ብሙሉእ ክመሓላለፍ ትጽቢት ይግበር زخبركم سمعتنا نايلو مدبنا زي زمسل نيرو أو زمت مدبنا بسلام الرخبنا سسنين أخوم